ጽልኢ ምስ ያኒ እምኒ ወላ ቤት ትምህርቲ ኣይኮነን። ላ፣ ላኪን ቁርኣን ክመሃር ኣብ ዓድና ኣይደልዩን እዮም። ሰብ ቁርኣኑ ክፈልጥ፣ ሃይማኖቱ ክፈልጥ ኣይደልዩን እዮም። እዚኣቶም ግፍዐኛታት እዮም እምበኣር። ነዚኣቶም ኣፍልጡ መን ከም ምዃኖም። ነዚኣቶም ስቕ ኣይትበሉ። ሊዛሊክ ኩላትኩም ኣስላም ኣብ ዓድና ዘለኹም ስቕ ኣይትበሉ። ሓታ እዚ ሓውና ኣመሓዳሪ ናይ ግንዳዕ ተኣሲሩ ዘሎ ኣስላማይ ሓውና እዩ። ንሓዉ ክሓትት ኢሉ እዩ ከይዱ። እንታይ እዩ ገይሩኩም? ብሕጊ ተገይሩ፣ ብሕጊ እንድሕር ደኣኒ ገበን ተልይዎ ኣፍልጡና። ኣብ ቅድሚ ሰብ ድማ ፍረድዎ። ኣማ ከምዚ ጌርካ ምእሳር፣ ንስኻ ከ እንተ ኣዴኻ ኣለካ መጺእካ ትሓተሉ ኢልካ ምእሳር፣ እዚ እንድቲ ግፍዒ። እዚኣቶም እዮም እምበኣር ረበል ዓለሚን ኢሉ፣ ኢለ ለዚነ ዘለሙ ምንሁም፣ ግፍዐኛታት ሰብ። ነዚኣቶም ኣፍልጡ ሙንከር ከም ምዃኖም።